ዕቋር። ኣብ ሓቀኛ ፍጻሜ ዝተመርኮሰት ልብወለዳዊት ዛንታ። ደራሲ ሳሙኤል ኪዳነ ወዲ ዕቋር። ዕቋር። ሰላም ሰላም፣ ከመይ ትቕንዩ ፍትዋት ተኸታተልቲ መደባትና? ከም ዝፍለጥ ኣብ ዝሓለፈ መደብና መበል 18 ክፋል ኣብ ሓቀኛ ፍጻሜ ዝተመርኮሰት ዕቋር ልብወለዳዊት ዛንታ ኣቕሪብናልኩም ኔርና። ኣብ ናይ ሎሚ ትሕዝቶና እውን ከም መቐጸልታኣ መበል 19 ክፋላ ኢና ሒዝናልኩም መጺና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ መበል 18 ክፋል ኣብ ሓቀኛ ፍጻሜ ዝተመርኮሰት ዕቋር ልብወለዳዊት ዛንታ፣ ዘቢብ በቲ ንሙሴ ዝበለቶ ናይ ሓሶት ምኽኒት ንሓሳባት ሙሴ ፈራሪቓ ስለ ዝተፈለየቶ ውሽጣ ሕማቕ ተሰምዓ። ስለ ዝኾነ ድማ ነቲ ኣብ ውሽጣ ዝርብሻ ዝነበረ ሓሳባት ኣብ ናይ ውልቃ መዘክር ክትጽሕፎ ከም ዝጀመረትን ኣብ መንጎ ግን ኣደ ኣበባ ስለ ዝመጽኣ ከም ዘቋረጸቶን ምኪኤል ንህያብ ኩነታት ወይዘሮ ሰበነ ከም ዝሓተታን ንሱ ጠንቂ ከይከውን እውን ከም ዝሰግአን፣ በንጻሩ ግን ህያብ ኣዲኣ ብናይ ክልቲኦም ርክብ ሕጉስቲ ከም ዝነበረት ኣምሲላ ናይ ሓሶት ምኽኒት ከም ዝነገረቶን፣ ኣብ ከምዚ ኩነታት እንከለዉ ድማ ዶክተር ስድራ ወይዘሮ ሰበነ እናበለ ከም ዝመጾምን ኢና ተኸታቲልና ኔርና። መበል 19 ክፋል ኣብ ሓቀኛ ዛንታ ዝተመርኮሰት ልብወለዳዊት ዛንታ ዕቋር ይስዕብ። ድምጺ ሓኪም ዝሰምዐት ህያብ ቅልጥፍ ኢላ ናብ ልዳት ወላዲታ ዝነበረቶ ክፍሊ እናሰጎመት፣ "ኣለኹ ዶክተር፣ ጓላ'የ፣ ማማ ከመይ ኮይና? ብህይወት ኣላ?" በለት ብርቡጽን ህዉኽን ስርዓተ ኣዘራርባ። ህያብ ወላዲታ ትመውት እምበር ትሰርር እያ ዝብል ተስፋ ፈጺሙ ኣይነበራን። ምኪኤል ካብ ኣሰር ህያብ ከይተፈለየ ሓቢርዋ እዩ ናብቲ ዘድሃዮም ሓኪም ተጸጊዑ። "ኩነታት ጥዕንአን ኣብ ጽቡቕ እዩ ዘሎ። ፍቓደኛ እንተኾንኪ ግን ምስ ወይዘሮ ሰበነ ዘለኪ ቅርበት ክፈልጥ ምደለኹ። ንስራሕና ሓጋዚ ስለ ዝኾነ።" በላ ዶክተር ነታ ሻቕሎታ ኣብ ገጻ ዝንበብ ዝነበረ ህያብ። "ጓላ'የ፣ ሓንቲ ጓላ። እዚ ድማ ሓወይ እዩ፣ ናይ ቀረባ ሓወይ።" ንነብሳ ኣላልያ ንምኪኤል ከይጎሰየት ቀረበአን ምዃኑ ንዶክተር ሓበረት። "ናብ ቤት ጽሕፈተይ ሰዓቡኒ፣ ገለገለ ዝወሃብ ሓበሬታ ኣለኒ። ንኺድ።" ብምባል ናይ ፍቓዶም መልሲ እንከይሰምዐ መሪሕዎም ናብቲ ካብ መደቀሲ ሕሙማት ብዙሕ ዘይረሓቐ ናይ ውልቁ ቤት ጽሕፈት ኣበለ። ዶክተር ኣብ ወንበር ኮፍ ምስ በለ ብኽብረት ዘለዎ ኣገባብ ናብቲ ንኣጋይሽ ኢሉ ዝተዳለወ ፊት ንፊት ዝጠማመት ሰሌዳታት ኮፍ ክብሉ ብቓልን ናይ ኢድ ወስታን ንምኪኤልን ህያብን ሓበሮም። ዶክተር ናይ ስራሕ መዓርጉን ስሙን ሓቢሩ ምስ ወይዘሮ ሰበነ ዘለዎም ቅርበት ደጊሙ ሓተቶም። ህያብን ምኪኤልን ንነብሶም ኣላልዮም ምስ ወይዘሮ ሰበነ ዘለዎም ዝምድና ግሉጽ ብዝኾነ መንገዲ ምስ ሓበርዎ፣ ዶክተር ናብቲ ከሕልፎ ዝደለየ መልእኽቲ ኣበለ። "ንወይዘሮ ሰበነ ብሕክምና ዝተለለየ ፍጡር ሕዱር ሕማም ኣለወን ድዩ?" በለ ዶክተር ህድኣት ብዘለዎ ልዝብ ዝበለ ኣዘራርባ። ድሕሪ እዛ ሕቶ ሚኪኤል ንዓኺ እያ ትምልከት ብዝዓይነቱ የዒንቱ ናብ ህያብ ኣበለ። መስመር ቀስቲ ሕቶ ዶክተር ናብኣ ምዃኑ ኣውርኡ ዝተረድኣ ህያብ፣ "እንድዒ፣ ማለት ፍሉጥ ሕማም የብላን ንማማ። ሳሕቲ ግን ርእሰይ ትብል፣ ሰዓል እንተበርቲዓታ ድማ፣ ማራ እንተበርቲዓታ ማለት እየ። ዓራት ትሕዝ፣ ካልእ ግን የብላን። ጌጋ ይኽልኣለይ እምበር፣ ግን እወ፣ ፍሉጥ ሕማም ፈጺሙ ኣይነበራን። ዶክተር፣ ማማ ደሓን ኣይኮነትን ድያ?" ህያብ ነቲ ኣብ ትጽቢታ ዘይነበረ ሕቶ ከም ዝመስላ ገይራ መለሰቶ። ካብ ገጽ ትርኢት ገጻ ናይ ፍርሒ ምልክት ዘንበበ ዶክተር፣ ሻቕሎታ ንምውሓድ፣ "ወይዘሮ ሰበነ ሕጂ ብጽቡቕ ኩነታት ጥዕና እየን ዘለዋ። ናብዚ ኣምጺአ ከዘራርበኩም ዝደለኹ፣ ንሃንደበታዊ ሕማመን ሓቢርና ክንርድኦን ጠንቁ ከለልየን ስለ ዝደለኹ እየ። ብኹነታተን ኣይትሸገሪ።" በለ ዶክተር ንህያብ ሻቕሎታ ይንክየላይ ብዝበሎ ኣበሃህላ። "ወይዘሮ ሰበነ እንተዘይተጋግየ ሽጋራ የትክኻ እየን መስለኒ።" ወሰኸ ዶክተር። በብእብረ ነቶም ኣብ ፊቱ ኮፍ ኢሎም ዝነበሩ ሚኪኤልን ህያብን ብፈታሺ ኣዒንቲ እናጠመተ። ሽጋራ ተትክኽ ኣደ ከም ዘላታ ናይ ግዳም ወረ ክኸውን ፈጺማ ዘይትብህግ ህያብ ብስቅቕታ ቅንጥስጥስ በለት። ከም ልማዳ ድማ ርእሳ ደፍአት። ሚካኤል እውን ብወገኑ የዒንቱ ካብ ምጥማት ዶክተር ሓይቡ ክልተ የእዳዉ ኣጣሚሩ መሬት መሬት ካብ ምጥማት ዝሃቦ መልሲ ፈጺሙ ኣይነበረን። እዛ ሕቶ ዝፈተኹም ኣይትመስሉን ኢኹም ዘለኹም። ክረዳእኩም ዝደሊ ግን፣ ክንዮ ሽጋራ ዝኸደ ዝኸፍአ ዕጸውጽ ማለት ከም ዕጸ ፋርስን ካልእን ማለት እየ ከም ዘሎ ትፈልጡ ኢኹም። ብዙሓት እውን ናይዚ ወልፊ እዚ ግዙኣት ኣለዉ፣ ካብ ደቂ ኣንስትዮን ካብ ደቂ ተባዕትዮን። ስክፍታኹም ይርድአኒ እዩ። ኣብ ባህልና ጓል ኣንስተይቲ እሞ ድማ ወሊዳ ዘእከለት ወላዲት ወልፊ ሽጋራ ክህልዋ ዘየሰክፍ ኣይኮነን። ንዝወረደ ግን ንኽትኣልዮ ክትቃለስ ኣለካ እምበር፣ ከዊልካ ሸለል ኢልካ ንኸይብሉኒ ብስቕታ ምሕባእ ዝመጽእን ዝወልዶን ሳዕቤኑ ክብድ ዝበለ እዩ ክኸውን፣ በለ ዶክተር ብምቕሉልን ተሰማዕን ኣዘራርባ። ምትካኽ ሽጋራ ዘጋጥም ወልፊ ምዃኑ ብዝእምት ጥበብ ኣበሃህላ። ንህያብን ሚካኤልን ካብ ጎልቢብዎም ዝነበረ ድነ ስቅቕታ ንምግልጋል። ዶክተር ዘረብኡ ወዲኡ ገለ በሉኒ ብዝዓይነቱ ንሚካኤልን ህያብን በብእብረ ምስ ጠመቶም፣ ዓቕሊ ስቕታ ሚካኤል ነዊሕ ኣይቀጸለን። ዶክተር፣ ኢሉ ዘረብኡ ፈለመ ሚካኤል። ብድምጺ ሚካኤል ዝተገረመት እትመስል ህያብ እንታይ ክብል ብዝዓይነቱ ጠመተ ጠመተቶ ንሚካኤል። ኣስዒባ ድማ ብሰራቐ ጠመተ ንዶክተር ረኣየቶ። ዶክተር፣ ማማ ሰበነ ወልፊ ሽጋር ኣለዋ። ናይ ነዊሕ ዓመታት። ቁስላ ሓቢእና ፈውሲ ከም እትስእን ኣይንገብራን ኢና ንማማ፣ ብምባል ሚካኤል በብእብረ ንዶክተርን ንህያብን ጠመቶም። ዶክተር ናይ ቁኑዕ ኣለኻ ምልክት ርእሱ ከንቀሳቕሶ እንከሎ፣ ህያብ ግን ደጊማ ርእሳ ብምድናን ሰማዒት ጥራይ ኮይና ነይራ። ማማ ሰበነ ምስ ኢጣልያውያን እናሰርሐት እያ ንእስነታ የሕሊፋቶ። ከም ግምተይ እንተኾይኑ፣ ወልፊ ሽጋራ ካብኦም ዝወረሰቶ ኮይኑ እዩ ዝስምዓኒ ዶክተር። ከምዚ ጽልዋ ዝዓይነቱ። ወሰኸ ሚካኤል ብዓይኒ እንታይ ክትብለኒ ንህያብ ሰሪቑ ጠመታ። ንዝተጀመረ ዘረባ ርጡብ መመላእታ ክትህበሉ ዝደለየት ህያብ ብዓይኒ ምስትምሳል ናብ ዶክተር እናጠመተት፣ ዶክተር፣ ንድሕነታ ይሕግዝ እንተኾይኑ ናይ ማማ ነገር ኩሉ ክሕብረካ ይኽእል እየ። ሕማማ ሽጋራ ዘስዓቦ ድዩ? ኣብ ከመይ ኩነታት ድያ ዘላ? ነተን ዳሕረዎት ሙሉኣት ሓሳባት ከብዲ ብዝበልዕ ደሃያ ኣውጺኣተን። ሕቶ ዶክተር ኣብ ጥዕና ወላዲታ ገለ ዘሰክፍ ነገር ከም ዘሎ ዝእምት ኮይኑ ስለ ዝተሰምዓ። ድሒሩ ሻቕሎታ ክዓርግ ጀሚሩ። ዶክተር እንታይ ክብል ስለ ዝደለየ እዩ ብዛዕባ ወልፊ ወላዲታ ክሓትት ወሲኑ፣ ድሒሩ እዩ ከተሓሳስባ ጀሚሩ። ንዝነበራ ፍርሕን ሻቕሎትን ዘዕርግ ሓሳብ ኣብ ኣእምሮኣ ክትል ክትል በላ። ደጊመ ከረጋግጸልኪ፣ ወላዲትኪ ህጹጽ ረድኤት ጌርና፣ ተወሳኺ መርመራ እውን ኣማሊእና፣ ኣብ ትሕቲ ፈጣሪ ካብ ዝነበረቶ ናብ ዝሓሸ መጺኤን ኣለዋ። መንቀሊ ሕቶይ ንመጻኢ ክገብርኦ ዘለወን ጥንቃቐታት ንምሕባር እዩ። ንስራሕና ሓጋዚ ዝኸውን ድሕረ ባይተአን ምስ እንፈልጥ ጥራይ እዩ። ሓፈሻዊ ኩነታተን ነጻ ኮንኪ ምስ ትሕብርኒ፣ ንኽንሕግዘን ካብ ወልፍታተን ዝእለያሉ ምኽርን ማዕዳን ክንህበን ኣዝዩ ሓጋዚ እዩ፣ በለ ዶክተር ብዛዕባ ወይዘሮ ሰበነ ሓፈሻዊ ኩነታተን ክፈልጥ ብዝእምት ኣበሃህላ። ነቲ ዶክተር ኣብ ኣዒንቲ ወይዘሮ ሰበነ ዝተዓዘቦ ሕላገት ካብ ተመክሮኡን ፍልጠቱን ብዝደለቦ ውህሉል ተመክሮ ምልክት ሓደ ሕማም ከም ዘስተብሃለ ውሽጡ ዝሰተሮ እዩ ነይሩ። ዶክተር፣ ሓቂ ክነግረካ፣ ኢላ ህያብ ንሚካኤል ጠመተቶ። እቲ መልእኽቲ ናይቲ ጠመተ እንታይ ምዃኑ ዘይነጸረሉ ሚካኤል ከም ጠመተኣ ብጠመተ የዒንቲ እዩ መሊሱላ። ህያብ ኣብ ኮፍ ዝበለቶ ቁሩብ ፍሕትሕት ድሕሪ ምባል፣ ዶክተር፣ ማማ ወልፍታታ ከተቋርጽ ንዓመታት ተቓሊሰ እየ፣ ግን ኣይሰምዐትንን። ሽጋራ፣ መስተ፣ ምስ በለት ህያብ፣ ዶክተር ካብ ዘረባኣ ኮሊፉ ብኣግረምራሚ ደሃይ፣ መስተ? በለ ብናይ ምግራም ቃና። እወ ዶክተር፣ ኣነ ክንዲ ሰብ ኣኺለ ማማ ካብ ዝፈልጣ ቀለባ መስተን ሽጋራን እዩ። ነበይቲ ዓዲ ጥልያንን ሽጋራን እናቋሰየት እያ ኣዕብያትኒ። ክሳብ ሕጂ ብህይወት ምጽንሓ ከማን። ኣብ ገጽ ህያብ ናይ ምግራም ትርኢት ጎሊሑ ተራእየ። ወላዲትኪ ገለ ማሕበራዊ ወይ ውልቃዊ ሽግር፣ ማለት ከቢድ በሰላ ዝገደፈ፣ ዋላ ኣብ ሕሉፍ ዝገጠመን ኣሎ ድዩ? በለ ዶክተር ዕምቆት ሕቶኡ ስክፍታ እናፈጠረሉ። ክፈልጦ ዝደለየ ግን ነይሩ እዩ። ካብ ቤት ጽሕፈት ቴሌኮሙኒኬሽን ክወጹ እንከለዉ፣ እስክንድር ነቲ ዘየጋየሾ ታክሲስታ ውዕለቱ ብኸመይ ከም ዝኸፍለሉ እዩ ዝሓስብ ነይሩ። ኣብታ ጋሻ ዝኾነላ ከተማ ኣስመራ፣ መልኣኽ ዝሰደደሉ ፈጺሙ ዘየጋይሽ ሓዉ ብምርካቡ ምልኣት እዩ ዝስምዖ ነይሩ። ዲያስፖራ ዓርከይ፣ ቁርሲ ገዓት ብጠስሚ፣ ሕጂ ድማ እዋን ምሳሕ ስለ ዝኣኸለ፣ ጥይት ብዘየንክሎ ስልሲ ዝተዳለወ ሕልበት ኣብ ዝርከቦ ኢና ክነብል። ጉዕሽ ስዋ ድማ መውረዲ። እዞም ናይ ደገ ባህላዊ መግቢ ቃሕ ዝብለኩም። እናበለ እዩ ናብታ ታክሱ ተዓሺጋትሉ ዝነበረት ፊት ቤት ጽሕፈት ቴሌኮሙኒኬሽን ዝነበረት ጎልጎል ንእስክንድር ኣኸቲሉ ዘሳለ ነይሩ። እቲ ታክሲስታ ድሒሩ ግን ኣብ እዋን ቁርሲ ደንደን ከም ዝበሃል ስሙ ኣቐዲሙ ንነብሱ ብሕጽር ዝበለ ኣገባብ ምስ እስክንድር ዘላለየ ታክሲስታ። ኣብ ሳቫና ሆቴል ዝርከብ ቤት መግቢ ኣትዮም ቦታ ምስ ሓዙ፣ ዘይከም ንቡር ካብተን ነቲ ቤት መግቢ ዘሳስያ ደቂ ኣንስትዮ ኣይኮናን ተኣዚዘንኦም። ኣብ ዝመረጽዎ ቦታ ኮፍ ምስ በሉ፣ ቅልጥፍ ኢሉ ዝእዘዞም ኣይረኸቡን። እቲ ኩነታት ንእስክንድር ኣገሪምዎ ነይሩ እዩ። ብውሽጡ፣ "ክብሪ ተገልጋሊ የለን? ግዜ በፍሪቃ ሕሱር እዩ ክበሃል ሓቂ እዩ" እናበለ እዩ ዘዕዘምዝም ነይሩ። ኮፍ ዝበልዎ ግዜ ናብ 10 ደቓይቕ ኣብ ምድራሱ ግን፣ ካብ ትጽቢት እስክንድር ወጻኢ ዝነበረ ፍሉይ ኣጋጣሚ ተፈጥረ። እታ ብድርኡ ቁርሲ ምሳና ዝበለቶ ናይ ዘዕርፉ ኣጋይሽ ተቐባሊት ጓል ሄዋን፣ ሽፎን ሓበሻ ተኸዲና፣ ብመኾምብያ ዝተኸድነ ሸሓኒ ብየማና፣ በርበረ፣ ጠስሚ፣ ጨው ዝሓዘ ብያቲ ድማ ብጸጋማይ ኢዳ ሒዛ እያ ናብ መኣዶም ተጸንቢራ። ፍሽኽታ ዝጋለሆ ከናፍራ ንስሙር ደርግስና መስታ ንኽፈጥሩ ዕድል ዝሃቡ ይመስሉ። ልሙጽ ብተፈጥሮ ትርኢት ገጻ ክምስታ ምስ ተደመሮ፣ ፍሉይ ጽባቐ ፈጢሩ ይረኣይ። ጻዕዳ ሻሽ ዝተጎልበበ ጸጉሪ ርእሳ ጎታናት ምንባሮም ርኢኻ ትግምቶም። ሕልፊ ኩሉ ግን ኣብ ድሙቕ ሕብሪ ዝነበሮ ሽፎን ዝኣተወ ኣካላታ የዒንቲ መቺኡ ይረኣይ። ከመይ ሓዲርኩም ኣጋይሽና? ስለ ዝደንጎና ይቕሬታ። ሓቂ ንምዝራብ ግን ገዓት ጋሻ ምስ መጸ እዩ ዝገዓት። ከም ዝግኒ፣ ቋንጣ፣ ሽሮ ተዳልዩ ዝጸንሕ ኣይኮነን። ብውዑይ ዝቕመስ ፍቱው ቁርሲ እዩ። እናበለት እያ ትሕዝቶኣ ኣብ እስክንድርን ደንደን ታክሲስታን ዝዓሰልዋ መኣዲ ብህድኣትን ጥንቃቐን ዝቐረበት። ብቡህላኣን ትርኢት መልክዓን ንእስክንድር እዚ ዘይብሎ ፍሉይ ባህታ ተዘርዎ። እቲ ዝሪኦ ዝነበረ ፍሉይ ክብሪ ዝነበሮ እንግደት ንእስክንድር በኹሪ እዩ ነይሩ። ድሙቕ ፍሽኽታ ብዝመልኦ መኣዲ ገዓት ምስ ተቐመመ፣ ቅምስኦም ምስ ሓፈሻዊ ወግዕን ሰሓቕን እዩ ተቋስዩ። እቲ ኣጋጣሚ ንኽብሩ ከም ዝተዳለወ ዝተሓበሮ እስክንድር፣ መጠን ሓጎሱ ጥርዚ ሓኺሩ ፍሉይ ባህታ እዩ ኣዕሲሉሉ። ድሕሪ ቁርሲ ሻሂ በርቂ ኣስመራ ሓዊሶም ምስ ሰተዩ፣ ተቐባሊት ጋሻ ከም ዝራኸቡ ኣውክያ እያ ተፈልያቶም። ሕሳብ ንምኽፋል ወስ ዝበለ እስክንድር፣ ሕሳብ ዕጹው ምዃኑ ብደንደን ምስ ተነግሮ፣ ንሓጎሱ ምግራም እዩ ወሲኹሉ። ብምቕሉልነት ኤርትራውያን ድማ ዘይቁጸር ናይ ሞገስ ቃላት ኣተንፈሰ። ብዘይ ምትሕትታት ብናይ ልቢ ቋንቋ ዝተኣማመኑ እስክንድርን ደንደንን ድሕሪ ቁርሲ ዕሙቕ ዝበለ ወግዒ እዮም ተኺሎም። ደንደን እስክንድር ክፈኽሶ ካብ ምባል ንስሙ ኣቐዲሙ ሓጺር ታሪኽ ህይወቱ ጸወየሉ። ደንደን ኣብ ፈላሚ 80ታት ኣብ ሜዳ ኤርትራ ሳሕል ኣብ ፍሉይ መለለዩ ዕራርብ ዝበሃል ቦታ ደለይቲ ሓርነትን ናጽነትን ዝኾኑ ተቓለስቲ ተጋደልቲ ከም ዝተወልደን ገና 10 ዓመት እንከይመልአ ወላዲቱ ኣብ 1988 ኣብ ምድምሳስ ናደው እዝ ከም ዝተሰወአት፣ ወላዲኡ ድማ ድሕሪ 2 ዓመት ብ1990 ኣብ ምሕራር ከተማ ምጽዋዕ ስርሒት ፈንቅል ኣሰር ወላዲቱ ከም ዝሰዓበን ንእስክንድር ኣሕጺሩ ምስ ኣዘንተወሉ፣ ተሃኒኑ ዝሰምዕ ዝነበረ እስክንድር ብዝሰምዖ ዛንታ ተገሪሙ ብናይ ምግራም ስቕታ እዩ ተጎቢኡ። ደንደን ንዝጸወየሉ ከረጋግጸሉ ከም ዝደለየ ናይ ስእሊ መኽዘን ሞባይል ወሪሑ ብጻዕዳን ጸሊምን ዝሕብሩ ስእሊ ዝተላዕለ ምስሊ ወለዱ በብእብረ ረኣዮም። ገና ብንእሶም ኣብ ክፍሊ ታዕሊም ከለዉ ዝተሰኣልዎ ስእሊ እዩ። ንኣሽቱ ከለዉ እዮም ተሰሊፎም። በሎ ደንደን ነቲ ብተመስጦ ናይ ታዕሊም ስእሊ ዝርኢ ዝነበረ እስክንድር። ገና ዓቕሚ ኣዳም ዘይበጽሑ ተቓለስቲ ዝረኣየ እስክንድር ውሽጡ ዝሕው ኢልዎ። ፍልይ ዝበለ ኩነት ስምዒት። ገለን ህይወት ከተድሕን ናብ ወጻኢ ሃገር ትስደድ ነይራ። ከምዚኦም ዝኣመሰሉ ድማ ገና ኣብ ንእስነቶም ህይወቶም ወፍዮም ንሓርነት ህዝቦም ናብ ሜዳ ግጥም ይወፍሩ ነይሮም። ከመይ ዝበለ ፈጺሙ ዘይራኸብ ምርጫ እዩ ነይሩ ኣብቲ እዋን እዩ ዝብል ነይሩ እስክንድር ብውሽጡ፣ ንነብሱ እውን ብምስትንዓቕ። እስክንድር ኣብ ሱዳን እንከሎ ናብ ቤት ጽሕፈት ህዝባዊ ግንባር እናኸደ ንኽጋደል ምስ መዛንኡ ይሓትት ነይሩ እዩ። ትሕቲ ዕድመ ስለ ዝነበረ ግን ሕቶኡ ቅቡል ኣይነበረን። ባሕሪ ሰጊሩ ኣብ ምዕራብ ዓለም ምስ ኣተወ ምርጭኡ ጌጋ ምንባሩ ብዘይ መጠን እዩ ተጣዒስሉ። ንጣዕስኡ ግን ዝተኻሕወ ናይ ሕፈስ ኮይንዎ ወርትግ ይኹርኩሖ። ኣጋጣሚ ኮይኑ ክልቲኦም ተሰዊኦም። ግን ፈጣሪ ሓድጊ ግደፍ ኢልዎም እነኽልካ ተመርዔስ ፍሬ ብርከይ ረኺበ። መንግስትና ድማ ኣይረስዓናን። ክሳብ ንጉብዝ የዕቢና፣ ኣምሂሩና፣ መውጽኢ ብርኪ ድማ በዚ ታክሲ ጣይሱና። ወፊርና ንኣቱ። ንስዋኣትና ድማ ወርትግ ካብ መንፈስና ጸንቢርና ነመስግን። በለ ደንደን ንእስክንድር ካብ ዕላል ምስ ስእሊ ናብ ዝነበርዎ መኣዲ ክመልሶ ከም ዘንቀደ። ደንደን ብምባል እስክንድር ክዛረብ ጀመረ። ንገጽ ደንደን ብፈታሺ ጠመተ እናጠመተ። እስክንድር ደንደን በዓል ታሪኽ ኮይኑ ምስ ጸንሐ ድሮ ብኻልእ ኩርናዕ ክጥምቶ እዩ ጀሚሩ። ሓው ወይ ሓፍትኸ ኣለውኻ ዶ? ማለተይሲ ውሽጡ ክብሎ ዝደለየ ብልሳኑ ክገልጾ ከም ዝኣገሞ ንኽልተ መንኮቢኡ ሓፍ ኣቢልዎ። ክገልጸልካ ኣይክእልን እየ ብዝዓይነቱ። ካብ ምእማቱ ቆብ ዘበለ ደንደን ፍሽኽታ ኣቐዲሙ፣ ክገርመካ እስክንድር ሓው ወይ ሓፍቲ ምሃለወኒ ነይሩ፣ ግን ኣፍዓበት መንጢላትኒ። በለ ብበርሃውሃው ዝበለ ክምስታ። ደንደን ገጹ እንክረኣይ ብዛዕባ ሓደ ዘሐጉስ ኣጋጣሚ ዝጸዊ ዘሎ እምበር ብዛዕባ ስዋኣት ወለዱ ዘዕልል ዘሎ ኣይመስልን። ናይ ሓዘን መንፈስን ናይ ትካዘ ትርኢትን ኣብ ገጽ ደንደን ንማለቱ እኳ ዝረኣይ ኣይነበረን። ኣፍዓበት መንጢላትኒ? ኣይተረድኣንን። በለ ዘረባ ደንደን ፈጺሙ ዘይበረሃሉ እስክንድር፣ ናይ ምግራም ትርኢት ኣብ ገጹ ብምዕሳል።